مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتتاتن حذاء بذكر اسكبر اب ان ترادوت تقرب مدبيا اب سدتن اب إرتران زلو نصانت اودادي ريوس هاغري ابي كم زخونه طفيني حدا اب 1994 قدم 32 ዓመታት ናብ ሃገራዊ ኣገልግሎት ናብ ሳዋ ዝወረደ ጸኒሑ ኣብ ኩናት ተሳቲፉ ክሳብ መውጋእቲ ወሪድዎ ተሃሲዩ ከብቅዕ ክሳብ ሎሚ ከይተጣየሰ ኣብ ከርተት ዘሎ ኤርትራዊ ፓስፖርት ኣውፂኡ ክገይሽ ኣይፍቀዶን እዩ ኣይኮነንዶ ካብ ሃገር ክወፅእ ኣብ ውሽጢ ኤርትራውን ብፍቃድ መንቀሳቐስ ወረቐት እዩ ካብ ቦታ ናብ ቦታ ዝንቀሳቐስ ኣነ ኣብ ስደት ስለ ዘለኹ ፈለማ بناي سدتنياتات باسبورت لوم خا بزيغنت نايتا زعقبتنا هاجر ناب درجا ملع عالم بزي فقادن بزي فيزان لعلي لا كجيش خال إذ مسألة زي عب سدت زرخبكو مسألة عب جودنا كزاورن كلخو جفيفو نام أسرتن تعليمن زأتون والتهدر يلن كتيرو عن فتح وتيك غيرو زخال زخوان حيلي يلن منجستي سريحة كرت كخفليو زدفاف عني እቲ ኣብ ኤርትራ ኣብ ኣገልግሎት ዘሎ ኤርትራዊ ናይ ተፈጥሮ ኮይኑዎ ሓዳር ገይሩ ቆልዑ ምስ ዝወልድ ካብ ዘምጽ ኣምጺኡ ማለት ነቶም ኣብ ደገ ዝርከቡ ኣሕዋቱ ኣሸጊሩ ይቕልቦም ኣብዚ ስደተኛ ኮይነ ዝወለድክዎም ቆልዑ ግን መንግስቲ ፍሉይ ድጎማታትን ናይ ቆልዑ ሓገዛትን እንሃበ ይድግፈኒ ኣብዚ ሰሪሕ ብዝኽፈሎ ገንዘብ ንወርሒ ጽቡቅ ገይሩ ይኣኽለኒ እንተ ተሪፍኑ እውን ኣብ ዓመት ሓንሳብ ውፅእ ኢለ ናብ ካልኦት ሃገራት ከይደ ክዛናጋዕ ይኽእል ወረ ኣብዚ ሰሪሕና ንነብስና ኮይና ነቶም ኣብ ዓዲ ዝገደፍናዮም ስድራና እንተ ዘይነኣልስ ኣብ ኤርትራ ከቢድ ቅልውላው ምስዓበ ኣብ ስደት ስለ ዘለኹ ክብድ ዝበለ ናይ ጥዕና ፀገማት ከጋጥመኒ እንከሎ ብዘለኒ ናይ ህይወት መድሕን ካርደይ ተጠቒመ ገንዘብ ከየውፃኹ ብዋጋ ሚልዮናት ክሕከም ይኽእል ናብ ፌስቡክን ናብ ጎፈንድሚን ወፂ ክልምን ኣይግደድን ኣብ ኤርትራ ዘሎ ህፃን መንእሰይን ሽማግለን ግን ንዝሓደሮ ሕማም ንምፍዋስ ገንዘብ ክልምን ናብ ቱርኪ ህንድን ኣውሮጳን ክጓየ እዩ ዕጫ ተዋሂብዎ ኣብ ሃገሩ ኣብ ቃሕ ዝበሉ ሕክምና ከይዱ ጽፉፍ ኣገልግሎት ክረክብ ነፃነት ዘለዎ ኤርትራዊ የለን ኣብዚ ኣብ ስደት መብራህቲ ከይትኸደኒ ማይ ከይስእን ዝብል ሸቐሎት የብለይን ንማይ መዕቀሊ ዝኸውን ጀሪካንን ፊስቶን እውን ኣይሕዝን ማይ ዝሑል ጥራሕ ዘይኮነ ወላ ውዑይ እውን ن24 ساعات كم دلاي كركب يخيلي نايقل مكينة ولا ايتهلوني بمقعازيا ايتسقامن دقيق كاب افتق غزاي زوانا جفا اوتوبوساتن بابراتن ادلواني نزي هيوتزي نصانت يبلونيلو بمخحد ناب ايرترا كيدو نصانت كركب زفتنا حدني اوروبا سدتنيا نا 24 جنبوت بعد مس حلفه بقصبت ناب اوروبا يزملس ابا اينبرني نتاو زلو نمدنጋር ግን ነፃነት ኣብ ዓድና እዩ ዘሎ ኣብ ኣውሮጳ ደኣ ከምዚ ዘየለ እናበለ የዋግዖም ኤርትራ ሃገር ሓዋላ ሓዋላ እንተዘይብልካ ወይ ትሳቀ ወይ ትመውት እቲ ናይ ሓዋላ ገንዘብ ከዓ ናይ ምዕራባዊ ዓለም ገንዘብ እዩ ነፃነት ግን እንታይ ኢኻ ትገብሮ ትበልዖ ትሰትዮ ትሸጦ ትልውጦ ነፃነት ክህልወካ እንከሎ ህይወትካ ከመይ ይመስል አንጻር ባርነት ነፃነት እዩ ነፃነት ማለት ከዓ ኣብ ትሕቲ ሕጊ ከም ድላይካ ምዃን ማለት እዩ ስለዚ ኣብ ኤርትራ ንኹሉ ብማዕረዝ ዝርኢ ሕጊ የለን እቲ ሃገር እውን ቅዋም የብላን ስለዚ ከመይ ዝበለ ነፃነት እዩ ዘሎ ኣብ ኤርትራ ሓደ ውልቀ ሰብ ነፃነት እንተለዎ ኮይኑ እንታይ ክዋጢ ዘይክፈል ከፊሉ ብዘይስገር መንገዲ ናብ ምዕራባዊ ዓለም ይስደድ ኣሎ ስለምንታይ ነቲ ምቁር ጣዕሚ ነፃነት ኣብ ሃገሩ ኮይኑ ዘየስተማቕሮ ገዲዱ ናብዚ ዘለናዮ ሃገር ዘምፃና ኣካል የለን እኳ ደኣስ ናብታ ነፃ ንብላ ሃገርና ክንምለስ ደሊና እንተይልናስ ገንዘብ ከይተረፈ ሂቦም እዮም ከፋንውና ዝደልዩ እቲ ካልእ ኣዝዩ ዘገርም ነገር እቲ ኣብ ውሽጢ ዓዲ ዘሎ ሰብ ነፃነት ከም ዘለዎ ክዛረብ ኣይስማዕን እዩ እቶም ናብ ቅድሚት ኣብ ካሜራ ቀሪቦም ባንዴራ ተጠምጢሞም ዝዛረቡ እቶም ኣብ ደገ 40 ዓመታት ዝተቐመጡ እዮም ኣብ ዓዲ ዘለዎ ኤርትራውያን ስድራ ቤታት ደቆም ትምህርቲ ክውድኡ እንከለዉ ናይ ሳዋ ህይወት ናይ ትግራይ ኩናትን ስደትን የሸቕሎም ኣብ ምዕራባዊ ዓለም ከዓ ዓይና ዩኒቨርሲቲ ሕሾም ንደቀይ እዚ ዓይነት ሞያ ዶ ወላስ እቲ ሓደ ብዝብል ብምርጫ ይጭነቑ ነፃነት ኮይኑ ማለት እኮ
እቲ ኣብ እዋን መግዛእቲ ዝነበረ ኩሉ ዓይነት በደላት ደው ኢሉሎ ማለት እዩ። ኮይኑ ግን እቲ ግፍዕታት ጠጠዋ ይበለን። ንመንግስቲ ወዲስካ ወዳዲስካ መሬት ዓድኻ ኣቲኻ ገለ ሰሚዖምለይ ከይኮኑ ኣብ መዕርፎ ነፈርቲ ከየትርፉን ኢልካ እናተሸቐልካ ንእትሕልፎ ፍርሒ ኢኻ ነፃነት ትብሎ ዘለኻ እምበር እቶም ኣብ እዋን መግዛእቲ ዝነበሩ ኤርትራውያን እቲ ህይወት ኩሉ ወዮ ኮይኑ ከም ዘሎ ኣጸቢቖም ይርድእዎ እዮም። ዝተቐየረ ነገር እንተሎ ስርዓት ጥራሕ እዩ። ካልእ ዝኸፍአ ኣብ ኤርትራውያን ተኣታትዩ ዘሎ ዝሕፍር ባህሊ ከዓ ኣምሰሉ ምዃን፣ ንነገራት ብግልባጡ ምርዳእ፣ ንጸሊም ጻዕዳ ምባል፣ ንምልኪ ምስጋድ፣ መትከልካ ምርጋጽ። ሃገርካስ ድላይካ ሓሳብካ እናንጸባረቕካ ክፉት ልቢ ሒዝካ ንሕጊ ኣሚንካ ንዝኾነ በዓል ስልጣን ከይፈራሕካ ክልተ ኣእጋርካ መሊእኻ እንተረገጽካያ እዩ ክብረት ዘለዎ እምበር ንሰብ ግዜ ከተፍቱ ሃገራዊ ንምምሳል ባንዴራን ዕምባባን ሒዝካ ክትመሳሰልሲ ውርደት እዩ። እቶም ናይ ዲያስፖራ ሓርበኛታት ኣብ ኣውሮጳ እቲ ናይ ድጎማ ገንዘቦም ካብቲ ዝወርደሉ ዕለት ሓንቲ መዓልቲ እንተደንግዩ ናብቲ ቤት ጽሕፈት ብምኻድ ሕጂ ጥብ ተብልወን መሰለይ እኳ እዩ እናበሉ ብነድሪ ክዛረቡ ይረኣዩ። ኣብ ሃገሮም ከ ንኹሉ ሕማቕ ጽቡቕ እዩ ኢሎም ብምቕባል ኣፎም ብኽድንታ ኣትዮም ይወፁ። ነፃነት ክትነብሮን ከለኻ ክትዕም ጉድ እዩ። ናይ ስደት ነፃነት መመላእታ ስለ ዘይብሉ እንተዘይኮይኑ ካብ ናብራ ዓድና ኣጸቢቑ ይሓይሽ። ሰብ ዲያስፖራ ግን ኣብ ኤርትራ ፍሉይ ህይወት ከም ዘሎ ከረድኡና ምፍታኖም ክሳብ ክንደይ ብናይ ኣእምሮ ጸገም ይሳቐዩ ከም ዘለዎ ምልክት እዩ። ምዃን ከዓ ሓቆም እዮም። ምክንያቱ እቲ ዕድመ ልክዑ ኣብ ኣገልግሎት ዝበለየ ኣብ መዓልቲ ነፃነት ናብ ጎደና ሓርነት ክኣቱ ዘይከኣለ ንሳቶም ግን ከም ድላዮም ይዕንድርሉ። ጋዜጠኛታት ብጉያ ናብኣቶም ብምኻድ ሕቶ የቕርብሎም። ናይ 200 ተባሂሎም ብፍሉይ ማይን ጋዝን ይዕደሉ። ስለዚ እንታይ ገደሶም ብህይወቶም ዝጣልዑ? ግብሪ ከፊልካ ልዕሊ ሰብካ ትኾነላ፣ ህይወት ከፊልካ ትሕቲ ሰብካ ተሓድረላ ሃገር እንታይ ኣምሲሎም ሓቀኛ ምስሎም የርእዋ። ኩሉ ድሕሪ ነብሶምን ደቆምን እዩ። ዓመት ከም ንግደት እናተመላለስካ ዶ ትስዕስዕ ወላ ነገር ተምፅእ። ሎሚ ኣብ ዓዲ ክነብር ዝወሰነ መንእሰይ መሳትኡ ክረክብ ኣይክእልን። ሰብ እውን ይገርሞ እዩ። ኣንታ መሰት ተቐዳሞት ዝብል ቅጽል ስም እውን የውፅሉ። ስለዚ እቲ ሓሶት ክቕጽል እዩ። ሓቂ ግን ሓቂ ምዃኑ ስለ ዘይተርፎ እቲ ህዝቢ ምፍላሱ ክቕጽል እዩ።